ولد ما سخات قبلنا سخات ريو سخات تقبله قبلنا بسخات التعرق مودعتنا زصبق معاذ قرر محرز زورد قبلنا بركات عدينا قدس رنجل مريم كفلنا كابونا أو نعرقاو صادق بركات رديت كفلنا أبسمايات نبر ربنا سمك يقدس منقصات مزا فقد كانت أبسماي كم دمام دريخون علت مقبنا لما هبنا نحن نزبدلنا بدلهم كم حدقنا لما بدلنا أسانا قلنا كفاد إحنا نمبر فتنا يتأتونا منقصن حيلن كبر نزل علمنا كإما أمين أوزت يا مريم بناء قدس جبريل ملا سلام تا سلام لك كل خو إحنا خدن قليخ بس كهون دن قليخي أدي جابير تبعت قويتا سراوي سلام لك كل خو نسخك وأنس برغتيغي فراكر سقوم برغي وأمل تسقى جابير مساخي يوفس تدس بالكي حتياتنا خسريلنا نفت ودق يس كرسوس من تانا محرت لمن لنا أمين تعوي شرق جينا أملاك المراني يس كرسوس كاني كجانا سريات يدم ساسي أبس ولد لبرو كساتي برهان أنتم أبي كانت وأبي قنات ران سيركو سنت ببسمكم كن فتانو من أنا يرسين كلون سمعت زي مهارن كرسوس مال عصر تغلط زي مهارن كرسوس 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 كمون بنت أجزتنا مريم مهارن كرسوس مال عصر تغلطه بنت أجزتنا مريم كرسوس بنت أجزتنا مريم كرسوس بنت أجزتنا مريم مهارن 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 كرسوس نايم إذا ساعات زي من بارس جاكويتانا يسكر سام مقابرن مفس أمتا ساعات ما عطني أكمون دك أسام سالمس لزخنة كمودات أجزي عد مسا بتقول صارنا مسكانات صلت سناي نقرن قبرلنا يقرب حال جيابه ربون قويتنا أمدخنا مدحنا يسكر ساتنا مسكون لنا شاورنا رودي إناني حلونا نقربنا تقبلنا تمعبنا نحنا ساعات جاونا تصحينا أيو الجمعة زاد سعد جام كل زمن يوتنا فسم سلام حلونا كل زحجابي رمنخنا لمنا لنا وقويتنا جابير كل التحزاب ونقويتنا نحنا مدحنا يسكر ساس لعل كل قبرنا أنت كل قبرنا وش كل قبرنا مسكنا كلنا سلا صور كنا زرد خنا زحل خنا نبخاون سلا زقرب خنا تقبل خنا سلا دعو خنا زدنا خنا سعد جاون سلا زبط خنا مسكنك وقويتا ربلنا ومفقد سب سلا زل بنا كلنا كم محرد كون لنا إذا قدس على زيان كل زمن يوتنا نخاف من فراب بفصم سلامكم بالسماء بنا كلنا أتن كل مكان حبون قول زخان كل قبر سيتانا مخرخوف على السبات من الله على السلام وقويتا كبار كاب كله حزب خاون أرح كاب زرياد قدوس بتعذبون أرح زتعون زحشنا عزلنا ترى كبيتين كل حاجة السلام كرجع سلطان ذهب كنا نسواق ما هو كله فادنا نبلها نمرنا فتنا يتوون حدا ودخا قويتنا مدخنا مدحنا يسكر سبنا تفكر سبيل وزجبر محرتنا قلت أنا ساقا معرم حوم زغان منفس قدسن مسجانا تنعتم بدل كلام كل ساعة نزل ألم أمين يعني الصحة مزمور حمسان حدن وأملاك كم سالقا محرني كم تعبير راها أبساي دمسس كم أبساي تبيك حسبني كم حتى تبينا تريني أنا أبساي فلت اللهم حتى أتى كل جزيء كل ما أيو بزربا خاص صادق فردخان سوان كاتر كبسي أنا أخذ راي بدلكو يمكن ميخا أكي جوركو نو بابسا تولدكو نيكا بحتى تنستني نو نعك أو استغاث تريو أبو أنت أم مهرني أنت بس أرسل سمع عزاز ريني كبرت كسعود سبني تنسقط قد كاين عصم تحجوسات بهتان حجوسنا اسمعني قد كهاب حتى أتيك كله نبذل عبسا وندم سسو وأملاك طري لب فتر اللي صنع منفس أو استعدس كاب قد كاي دربيني حجوس مرحان كامل سلي فقادني منفسون تقفلني ما قد خان منفس عمرم إيه حتى أنا بخاخم لسريم وأملاك مدحني كاب دادم أنا كفني لسانين صرك هال الكتب له إياه ويتا أفي مسكانا خنا قرسنا فريك فت مسوات بها بلكاني تزاي كنا اسمه أروح كل كانره مسوات مر عليت وجاني خمو مسوات أملاك سور منفسي وأملاك نسورم كت البيت مقانيها نتيم تجخا سناي قبل الله مكاتيات يرسالي من الدا شو مسوات صرك بزحر مسواتي بملء مسوات بحك لك أيو شو أم مسوي إخ أروح أقرب لك أيوم هللويا صلاة كزيدك آسم كرسون قسين أملاكين مسكانا أربع البحث يعطيك حد قال لك أقل منه مزمور 230 وእግዚአብሔር وእግዚአብሔር ካብ ዓሚቕ ናባኻ ኣወይኹ ጎይታዬ ድምፀይ ስማዕ ኣእዛንካ ድማ ድምፂ ምህለላይ የቕልባ ወእግዚአብሔር ኣበሳ እንተ ተቆፃፀርካስ ጎይታዬ መን ደው ክብል እዩ ገናኸ ምእንቲ ክፈርሑኻ የቕሬታ ምሳኻ ኣሎ ንእግዚአብሔር እፅበ ነብሰይ ትፅበ ኣላ ብቓሉ እውን ተስፋ እገብር ኣለኹ ሓለፋ እቶም ወጋሕታ ዝፅበዩ ሓለውቲ
أوه حلفاءتهم وقحتات صبي حلوتي نفسي نإግዚአብሔር تصبيو الله سهلي أب እግዚአብሔር بزح مدحن كأ أبو إيو أمه وإسرائيل نإግዚአብሔር تصبيو نسون إسرائيل كاب كله أبسأو خدحنو إيو هاليلويا هاليلويا مزمور 130 هذا 30 حدا مزمور 131 أو እግዚአብሔር ልበይ ኣይተዓበይን ዓይንተይ ከዓ ልዕል ኣይበላን ኣብ ዓብይ ዘየስተውዕለሉ ነገር ኣይመላለስን ንነፍሰይ ኣሕዳክዋ ዝቐበልክዋ ከም ጡብ ዝሓደገ ህፃን ኣብ ሹፋ ኣድዩ ነፍሰይ ከምቲ ጡብ ዝሓደገ ህፃን ኣባይ ከምኡ እያ ኣታ እስራኤል ካብ ሕጂ ንዘለኣለም ብእግዚአብሔር ተስፋ ገብር ሃሌሉያ አሜን ሃሌሉያ مزمور 132 وእግዚአብሔር ንዳዊት ኩሉ መከርኡ ዘክረሉ ንሱ ንእግዚአብሔር ከም ዝመሓለየ ቦታ እግዚአብሔር ምሕድርነት ናይ ያዕቆብ ስልጡን ክሳዕ ዝረከብሲ ብሓቂ ኣብ ድንኳን ቤተይ ኣይኣቱን ኣብ መንጸፍ ዓረተይ ኣይድይብን ንዒንተይ ድቃስ ንኾመር ዒነይ ሰላምታ ኣይሂብን ኢሉ ነቲ ናይ ያዕቆብ ስልጡን ከም እተመባፅዕ ዘክረሉ እንሆ ብዛዕባ ኣብ ኤፍራጣስ إنه بزعبة عفراتا سمعنا أمرر يعرخ بنيا نايم محضرنا أتو أمرجز أقرون سجد وجزء بهير نستخان تابوت حيل خان تنس نبوت عرب تخانعة كهنات كات أدقيل بسو قدسان كاد ما قليلي بلو من تداويت باريخا إلكا جز أبوك أي تملس جزء بهير نداويت كافر خرسخا أبزفان كا قنت إيه ولد كا خداني نتزم هرو مسكرين انت حلو ولدهم دما أبزفان كان حوارخ أمت إيوم إلو بحكي محللو كاو أي كثر حقنيو إجزابير نسيان حريوا أيومه محداري أخذ كون بهجا زي أنا حوار معرفتي إياه بهجا أي أمه أبزي أخذ برئيه نسسايات بأخبارهم ندخاتات إنجرا خصوم إيه نخانات مدحن كالبسوم إيه قدسانا خا بحجوس الكبل إيوم أبقى قرن داوود كبوك إيه نقوب إيه مبرحتي أدالخو نسألات نوري خالبسوم إيه قبل علي جنا زودي خنص بارقي هالوليا آمين هاليلويا مزمور 133 إنه أحوات بحالة حبيرون كنبروس كندي سناين كندي تؤمنيو كم تكبر زيتي أبرسي أبجحمي عرو لا تزفر جبس زواليو زيابير الله برختن هيوة نزل عالم عزيز ويومو كمتي نام أخراج زيادور تلتهر مونيو هاليلويا آمين هاليلويا مزمور 134 نهو أتم بليتي أبيت إግዚአብሔር تقومو كلهم باروت إግዚአብሔር بارخو أداوكم مقدس والعلو إግዚአብሔር كأبارخو سماين مدرن زجبر إግዚአብሔር كابسيون يبارخك هاليلويا آمين هاليلويا أبتقارب مزمور داوود مبل 137 أبتقاربات بابلون تقمتنا نسيان مذكرنا بخينا مسم قطعتنا أتابع زل عبلات سقلنا اتم زمارخنا ني مزمور قالات كابانا دليو اتم سقيتنا ونح هذا مزمور سين زمر لنا نبلغ نحدث لما نلنا كما يجرنا مو مزمور እግዚአብሔር አምድጓና ክንዝምር ኢየሩሳሌም انت رسي اكسي ماني تيري ترسعني انت زي ذكيركس ملحسي ابتن حاجه تطابق وእግዚአብሔር ነቶም አፍርሱ ክሳብ መሰረተ አፍርሱ አዝብሉ ደቂ ኤዶም በመዓልቲ ኢየሩሳሌም ዘክሮም አትኽታዓኑ ዘለኩ ጓል ባቢሎን حنت ዝገበርክና ዝፈልየክ ምስጉን እዩ آمين هاليلويا مزمور 138
ጸሎት ምስጋና ኦ እግዚአብሔር ብሙሉእ ልበይ አመስግነካ ኣለኹ ኣብ ቅድሚ መላእክትኻ መዝሙር ምስጋና ኣዝምረልካ ኣለኹ ቃልካን ስምካን ዓብዪ ከም ዝኾነ ኣርኢኻ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካውን ስለ ምሕረትካን ሓቅኻን ኢለ ከመስግኖ እየ ምስ ፀዋዕኩኻ መለስካለይ ብቓልካ ኣበርታዕካኒ ኦ እግዚአብሔር ኩሎም ነገስታት ምድሪ ነቲ ዝሃብካዮ ተስፋ ሰሚዖም ከመስግኑኻ እዮም ብዛዕባ ግብርታትካን ብዛዕባ እቲ ዓብዪ ክብርኻን ክዝምሩ እዮም እግዚአብሔር ልዑል እኳ እንተኾነ ንትሑት ይሓልየሉ ንዕቡይ ግና ካብ ርሑቕ የልየልዮ ብማእከል መከራ እኳ እንተኸትኩ ንስኻ ትሕልወኒ ንኹራ ጸላእተይ ትቃወሞ ብሓይልኻ እውን ተድሕነኒ ኦ እግዚአብሔር ንተስፋታትካ ክትፍጽመለይ ኢኻ ምሕረትካ እውን ንዘለኣለም እዩ ንፍጡርካ ኣይትሕደጎ ሃሌሉያ ሃሌሉያ መዝሙር 141 ጎይታየ ናባኻ ኣብለኹ ቀልጢፍካ ምጸኒ ክጽዋዓካ ከለኹ ንድምፀይ ይጽምበሎ ጸሎተይ ኣብ ቅድሜኻ ከም ዕጣን መልዓለ ኢደይ ከም መስዋዕቲ ምሸት ይኹን ጎይታየ ንኣፈይ ቀፊር ግበረሉ ደገ ከናፍረየሓሉ ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ ኣነ እውን ካብቲ ጥዑም ብልዖም ኣይብላ ጻድቕ ይውቅዓኒ ለውሃት እዩ ዝለፈኒ ዘይቲ ርእሲ እዩ ርእሰይ እበየ ገና ብጸሎቶም እዩ ፈረቶም ብገደል ምጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ዓጽምትና ኸም ኣብ ኣፍ ሲኦል ተበተነዎ እግዚኣብሔር ጎይታየ ዓይንተይ ናባኻ እየን ኣባኻ እውከል ኣለኹሞ ነፍሰይ ኣይትኸዓዎ ካብቲ ዘፃወዱለይ መፃወድያን ካብ መፈንጠራ ገበርቲ እከይን ሓልወኒ ኣነ ክሓልፍ ከለኹ ስረሲኣን ኣብ መፃወዲኦም ይወድቅዎ ሃሌሉያ አሜን ሃሌሉያ መዝሙር 142 بعوታ ናብ እግዚአብሔር እውይ ብድምፀይ ናብ እግዚአብሔር ምህለል ኣለኹ ጓህየ ኣብ ቅድሚ ይኹዑ ሽጋረ ኣብ ቅድሚ ይነግር መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠራ ሓብኡለይ ኣብ የማነይ ጠምጥ ሞርአ ዝፈልጠኒ የልቦን ምዕቆብ ሰኣንኩ ንነብሰይ ግዲ ዝገብረላ የልቦን ወእግዚአብሔር ናባኻ ኣወኹ ንስኻ ምዕቆብየይ ኣብ ምድሪ ህያዋን ግደይ ኢኻ ኣብ ብዙሕ መከራ እየ ዘለኹ እሞ ኣብያተይ ስማዕ ሓይሎምኒኦም እሞ ካብ ሰጎግተይ ኣናግፈኒ ንስምካ ኸማሱስ ንነብሰይ ካብ ማእሰርቲ ውፃእያ ሰናይ ክትገብረላ ኢኻ እሞ ጻድቃን ክኸቡኒ እዮም ሃሌሉያ ሃሌሉያ መዝሙር 146 ሃሌሉያ ነፍሰይ ንእግዚአብሔር ኣመስግኒ ብህይወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶ እየ ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ ትንፋሱ ሓቐኖኡ ይጠፍኡ ኣምላኽ ያዕቆብ ዝረድኤቱ ተስፋኡ ኣብ እግዚአብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳብ ዘለዓለም ዝሕሉ ንጥቁዓት ፍትሒ ዘውፅኣሎም ንጡምያት እንጌራ ዝህቦም ንሱ እዩ እግዚአብሔር ንእሱራት ይፈትሖም እግዚአብሔር ንዕንቲ ዕውራት ይኸፍተን እግዚአብሔር ንዝደነኑ ይቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ይዕቁቦም እግዚአብሔር ንዘኽታምን መበለትን ይኣልዮም ንመንገዲ ረሲኣን ግና ይጠዋውያ እግዚአብሔር ንዘለዓለም ይነግስ ወ ጽዮን ኣምላኽኪ ንውሉድ ወለዶ ይነግስ ሃሌሉያ ሃሌሉያ መዝሙር 147 ሃሌሉያ ንኣምላኽና ብመዝሙር ምውዳስ ሰናዩ ጥዑም እዩ እሞ ምስጋና ይግባእ እግዚአብሔር ኢየሩሳሌም ይሃንፃ ምስሉዳት እስራኤል ይእክብ ኣሎ ንልቦም ተሰቡ ይፍውስ ንቁሳሎም ይዘንን ቁጥሪ ከዋክብቲ ይቁፀር ንኩላቶም በብስሞም ይሰምዮም ጎይታዬ ዓብዩ ሓይሉ ብርቱዕ እዩ ምስትውዓሉ ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና ኣብ ምድሪ ይወድቆም ንእግዚአብሔር ብምምሳው ዘምርሉ ንኣምላኽና ውዳሴ ብመሰንቆ ዘምርሉ ነቲ ንሰማያት ብደበና ዘጎልኡ ንምድሪ ዝናብ ዘዳሉ ናብ ኣኽራን ሳዕሪ ዘበቁል ነቲ ንእንስሳ ዝምሕለሉ ጨቓዊት ኮኻትን ዝምግብ ዘምርሉ ንሓይሊ ፈረስ ኣይብህጎን በእጋር ሰብ ኣይሕጐስን እግዚአብሔር በቶም ዝፈርህዎ ንጸግውን ዝጽበዩ ይሕጐስ መሓርሓር መዓጽኺ ኣዝኒኡ ንደግኺ ኣብ ማእከልኪ ባሪኹ እዩ እሞ ኦ ኢየሩሳሌምን እግዚአብሔር ኣመስግኒ ኦ ጽዮን ንኣምላክኪ ወድሲ ኣብ ወሰናት ሰላም ይገብር
بسرح سرنا يتقبكي تزازو نام مدري سدد قالوا الطيفو يبوي نبرر كم سمريه نحس حيتا كم حمشتي بتنو نبردو كم رفراف يدربيو أكلي قرب من يقوم قالوا يسدد مول ينكفو نفاسي نفسهم ما يعتبرسوا قالوا ياقوب سرعتاتهم فردتاتهم إسرائيل نكري نخالوا تعذاب كم زكتو أيقبر لهم فردتاتو خاء أيفتون هالليليا آمين هاللويا هاللويا እግዚአብሔር ካብ ሰማያት አመስግኖ ኣብ አርያም አመስግኖ ኩልኩም መላእክቱ አመስግኖ ብዘለኹም ሰራዊት አመስግኖ አትን ፀሐይን ወርሕን አመስግኖ አቱም ብርሃት ኮባኽብቲ አመስግኖ አቱም ናብ ሰማያት ኣብ ልዕሊ ሰማያት ዘለኹም ማያትን አመስግኖ ንሱ ኣዝዚ እዩ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም አቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ አመስግንዎ أتم جبلات بحرن معمق كلهم أتم حون بردنا سحيتان جمنك قالوا تسلت هو بلان أتم أخران قرابتن كلهم فريت ومن سحدتاتهم كلهم أراويتن كل خاتكم إنسسا لمن أتبلم نفرت عواف نجستات مدر كلاتكم هزاب مسافنتم كل خاتكم فرد مدري أقابز قرازت عبيت مسنا أشتو سمو بينو لؤليو قرمو أبلع لسماي مدرن إي أمو نسم እግዚአብሔር أمسقنو نهزبون كرنا العلي سلازي كلكم قدسانو دك إسرائيل اتزقربو هزبي يمسقنو ألو هاللويا آمين هاللويا قدس እግዚአብሔር قدس هايال قدس ياو زي موت وانجل لقاس معراف كلته خاب كتر أسران عمشتن كساب سالسان كلتن إنه دما بيرساليم سمعن زبهار سبعي نبره سبعي جصادق نعملاق زفرح نصنع عسالو نصبه نبره منفس قدس معن برونة مسيح እግዚአብሔር كيرأيو موت كم زي دما بمنفس قدس سقليصلن نبره بمنفس كأنا بيت مقدس مسأو لدنة إيسوس عن كم سرعة قبر له مساعته وسمان دم أبو يدحى أفون أملاكهم كم زند بل بارخو وقويتاين تنازع مقلات برهان هزب غاسر ألون كبرت خونا كل مغل زاد على خيو مدحان كعينتي كبر أياس حجهم تسروا خان باري خاب سلام تفان وإخاب له بسجانا نجيابير أملاك بون أمين أو كريستوس أملاكنا مسير بخان منفس قدسين لمن كل ساعة نسجد كالونا أمين ክፍልታት ጸሎት እንሆ ኣብ ቅድሚ እቲ ቕኑዕ ፈራዲኽ ክቐውም ተዳልያ ኣለኹ እቲ ኣብ ምግጋይ ዝሃለፈ ዕድመይ ንኹነኔን ንፍርድን ብቑቕ ስለ ዝኾነ ብብዝሒ ኃጢአተይ ርዕድን እንቅጥቀጥን ኣለኹ ግን ከነፍሰየ ጌና ኣብ መሬት ትነብሪ ካብ ሃለኹ ዝተነስሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነሙን ዘመስግኖ የልቦን እሞ ካብ ድቃስ ትሕኪት ተንሲኺ ናብ መድህን ኪዳን بنسها أو أملاخي مهرنن أدهنن بلكي تمحصني سبحات لعاب والد ومنفس قدوس آمين سيدي دينجل نباريخي تغطف تلا رديت كزرقحي نتي على حلينا يكمع بزيق قامات الكفاء حسابات كبير حقيقة نتي حميت نفسي بخنت نت أزيو على الواتات في والو من أبصرة المقاحنا بكسيا مغنياتو نسخيك عليك النعرات التلم من على يتعديخي أدى من شهوة نقسين أملاخي قويتا يسوس كريستوس تسفايخي وقويتا بزالي تزيانا عمو بزي حاتيات كنحضر حلونا وأملاك أبوتاتنا نسخة بروخيخا بركة كازي بزوحي قدسم كاون نزل علم كبرز ملؤيو آمين
وقويتا خمت أباخا توكلنا يزلنا محرتك خمود خنالنا عين تقولنا عقايد صبيا اللوا نسخاقا أبوان مكبتهبهم او أملاخنا المدحانينا او تسبق الله سنات مدرس معنا او قويتا نسخاقا قابز عليه تزنزل ألم ترحنا نتعقبنا آمين او قويتا بروخي خامو فردخا مهارني او قويتا بروخي خامو حقنتك أرداني او قويتا بروخي خامو خبر هاللي او قويتا محرت كان زل عالم ينبر او قويتا نعين تكبار إيدكا خاولدنا ولد معقوبي سلزخونك أيتن تسجني او قويتا نعخابت دي ليمو محارن النفسيات حنا نابلكو تسللقو او قويتا أبغات وكيل اللهم ما أدعنني فقط كهجبرك مهارني نسخة أملاقي فرفالي وتيخا ببرهان كادم ما إنا برهان النرئي محرت كانت تنسفلتخا كبرخا أنا كون عتلبت نسا سجام بركة النزجانا بحكنات كايو أو قد معلم سنبر كان نزل علم سنبر زلخان أبون ودن مفاس قدسن نعخام زجانا وداسين كرماني جبا لو من كل ساعة نزل علم آمين أول علقويتا بأخام إيمان النسن كام زمار نسنا يمو محرت كابسات صباح حكنت كاد مالي تريتا زنتو قداسي سلوس قدوس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ بمسجانا ناب سماع زعرجة أبي من أبو استقمت أبي يوانن متانن كفرد كم بحدش كمسيو أو قويتا محرنا مسجانا أبون نودن منفس قدسن لمن كل ساعة نزل عالم آمين. أوسلس قدوس محرنا أوسلس قدوس محرنا أوسلس قدوس محرنا أو قويتا حتياتنا حدا قلنا أو قويتا بدلنا يتسبسبلنا أو قويتا بسانا يقرب لنا أو قويتا نحماس بخابس حيمو من تتقدسم كايل كافوسم أقويتان تمزمت بوتاتنا نديتاتنا نحواتنا نحاتنا كعنفس معرف أو خبحات يادن صخون كاقويتا محرنا أو خبحات يادن صخون كاقويتا ردأنا لما أنا ناخا أتقبلنا كبر المسجانا بفصم معرقن قدسنا نعخاي قبا أمين أقويتا محرنا أقويتا محرنا أقويتا بارخنا أقويتا بقعات قبرنا مسجانا خمزيلنا خنسلب سمايات نبر ربنا سمكاي قدس من قصات مصاف أركان تاب سماي كم دمام دريقن عيلة مقبنا لما هبنا نحن نزودولنا ودلهم كم زحرقنا لهم بدلنا نعسانا ندقلنا كوفاد احنا نمبر فتنا يتأتونا من قصن حيلم كبر النزل علمنا تكايما أمين عوزت يا مريم ناي قدس جبريل ملا سلام تا سلام لك الله ناقدن قليخي بسقاخون دن قليخي دجابير توات ويتا سراوي سلام لك الله نسخ كوانس برختي خي فركر صوم برخي او ملئتا تصقات يا بير مساخي او فسيت دس بلكي حتيات ناخسر يلنا نفت ودخ يسوس كريستوس من انتانا محرات لمن لنا امين. سجانا قدس دنجل مريم او قدس ملئتا تصقا كل جزية دنجل زخون كولادي تأملا هاد كريستوس سلام نبلكي من تحتياتنا خحد قلنا نفكر ودخل صلوتنا عرقلنا نحقنيا برهان يس كريستوس أملاخنا زولد كلنا قدس دنجل سلام نبلكي نحتيات نفسنا حريقو خمحرنا ناب قويتا لمنلنا او قدس دنجل سلام نبلكي نحتيات نفسنا حريقو خمحرنا ناب قويتا لمنلنا او قدس دنجل مريم ولادية أملاخ نزار إساب إمن تأملاديت ناودخ إياس كريستوس بحرقات حتيات كساقونا لمنلنا وني حق نقست دنجل سلام نبلكي ون أماني الأملاخ ناز ولد كلنا هرعات زرقنا سلام تانا قربالكي ودنجل بقويتا إياس كريستوس تأملت أملاديت حتياتنا من تخاحت قلنا تذكرنا ما توصلت هايمانوت وورد حقنا برهان مخبركي أو قدس دنجل وليت أملاق مدن عالم سلز ولد كنا وزيقان نفس ما سلز لحنا نون بسكنكي أو بيتانا نقصنا مدهانينا ليسوع كريستوس قبلنا أخايكم سخان هواريات مقوسا سمعتا تغيلهم زاد كان نلتهم نبيت كريستيان صنعات نحاتان حدقات بحارز ملكته سلوس قدوس نبسل نسجدلون نخبرون أو قيتا محرنا أو قيتا محرنا أو قيتا بارخنا آمين. آمين.
ናይ ሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር አብ ንኣምን ብሓደ ጎይታ በኢየሱስ ክርስቶስ ዓለም ከይተፈጥሮ ምስኡ ሁሉ ዝኾነ ወልድ ወሃድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ እተወልደ እምበር ፍጡር ዘይኮነ ብመለኮት ምስ ኣማዓረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብ ዝምድር ዘሎ ኣብ ሰማይ ዘሎ ምንም ዝተፈጥረ የለን ምእንታና ምእንቲ ምድሓና ካብ ሰማያ ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይን ድማ ብዘን ጴንጠናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ኣብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ህዋንን ምውታን ክፈርድ ብኽብሪ ክበጽእ እዩ ንመንግስቱ መወዳእታ የብሉን ጎይታን ምሕወይን ብዝኾነ ካብ ኣብ ዝተረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ ልዕሊ ኩሉ ናይ ሃዋርያት ድኾነት ብሓንቲ ቅድስት ቤተ ክርስቲያን ንኣምን ሕድገት ሓጢአት ብሓድ ጥምቀት ንኣምን ትንሣኤ መውታን ዘለዓለም ዓለም ዝመጽእ ህይወት ተስፋ ንገብር አሜን። ጎይታ ስለትና ሰሚዕኻ ኃጢአትና ክደገልና ክርያላይሶን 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 Holy God, holy, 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 Lord of Sabbath, heaven and earth, and are full of your glory and honor. Have mercy on us. O God the Father, the Pantocrator, O Holy Trinity, have mercy on us. O Lord, God of hosts, be with us, for we have no helper in our hardships and tribulations but you. Absolve, forgive, and remit, O God, our transgressions, those which we have committed willingly and those which we have committed unknowingly, those which we have committed knowingly and those which we have committed unknowingly, the hidden and manifest. O Lord, forgive us for the sake of your holy name, which is called upon us. Let it be according to your mercy, O Lord, and not according to our sins. ኃጢአትና ሰሬልና ነፍት ወልድ ኢየሱስ ክርስቶስ መንታና ምሕረት ለምንልና
ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቓል ብሓሳብ ይኹን ብኩሉ ሕዋሳትና ዝሓጣናዮ ንስኻ ርህርህን መፍቀር ሰብን ስለ ዝኾንካ ምንቲ ትቅዱስም ካይልካ ተዓረቐናን ሕደገልናን ወኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸልአን ክሕልወና ከዓ ናይ ሰላም መልኣኽካ ለኣኸልና ንጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕረኻ ዝኾነ ወሃብ ህይወት መንፈስ ቅዱስን ምስጋናን ይግባእካ ሕጅን ንዘለዓለም ዓለምን ኣሜን። ነፍሲ ወከፍ ሰዓት ዝጽለ ጸሎት ኦ ጎይታ መሓረና ምሕረት ካብና ብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ዝገለልካ ክርስቶስ እመን ኣምላኽና በዓል ነዊሕ ተገስን ብዙሕ ምሕረትን ሰናያት ተመላእኻ ርሕሩኽን ነቶም ኣነ ዝቐዳማዮም ሓጢአተኛታት ምሕር ንሓጥብ ንስኻ ተመሊሱ ብሂወት ክነብር እምበር ሞቱ ዘይትደሊ ምን ትጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣና ኩሉ ሰዓታትን ልማናና ትቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቅድስ ስጋናን ሓሳባትና ናንጽህ ትምኒትና ውንስመር ሕማምና ፈውስ ሓጢአትና ሃደገልና ካብ ኩሉ ክፉእ ሓዘንን ስቅያትን በልአና ህልውናን ክንዕቀብ ብቅዱሳን መላእክትኻ ሓልወና ናብ ወደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰን ፍልጠትካ ንበፅሕ ዓድለና ንስኻን ዘለዓለም ብሩኽ ኢኻ ኣሜን። ኦ ጎይታ ብቕዓት ግበረና ምስጋና ከምዚኢልና ክንጽልይ ኣብ ሰማያት ትነብር ኣቦና ሰማያዊ ትነብር ኣቦና ስምካ ይቅደስ ንስኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ዝበደልና በደሎም ከም ዝሓደግናሎም በደለና ኣብሳና ሓደገልና ካብ ክባድሕነና እምበረ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ወዲና ቅዱስ ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ከብሕልና ድንግል ኢኻ ስጋኸን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክሎ ሰኸን ክብረት እያ ፍሬ ማኅፀንኩም በረኸዮም ተጸጋ እግዚአብሔር ምስኽዮ ስደት በልቂ ኃጢአትና ንሓደገልና ፍትወድ ኢየሱስ ክርስቶስ ምንታና ኣብ ሓት ለመነልና ኣሜን። ሰላም ለኪ ማርያም እምን መግመሪተ ነድርስነ እንደ ባህር ዘይታምር የሰኒነ ድንግልና ተክልየተ ምላስጋ ይተገድ አፍለሰች ወላይነካን ምንተ አስዮ ለእግዚአብሔር በእንተ ኩሉ ዘገብረል በዚህን ማዝመረግተ ማርያም እግዝእትየ ዘምዘኔች ሰሳት ደረጻ ልሳኑ ዘለችት ማርያም ዘኮንች ቅድስተ ቅዱሳን ለዘ በቅድሜት ጊዜየ እመረከብ ሞገስ በየማንቺ ባርክን ሰላም ለፍልሰተ ስጋች ምስለ ነፍስቺ መዋቲ በተሰናዋቲ በግብሬ ማርያም ወለተ ማቴ አመነተሲ ዘሰሆናል እንዳይተው ጠቢባን ወከያዝማቲ ሰላም ለፍልሰተ ስጋች መካነ ፍስሓ ወኑዛዜ ሀቤይሬ ይወለላ ወይሄል ይወለትካዜ ማርያም ሁሉ ብሰልባን ቅድመ ትዝተዘበለዛይኮ በፍዘትች ገጸዚያችሬ ሰላም ለፍልሰተ ስጋች እግዚአብሔር ዘባረካ ዋላ ለክብራ እንፈልሰትን ኩለ ባረካ ማርያም ስብቶ ብርዝለተዋካ ይገብሩ በያችሁ ውስተ ሰማያዊ ታሪካ ነገ
ነገረ መላእክት አእላፍ ሱባኤ ፋሲካ ሰላም ለፍልሰተ ስጋች ዘእይቀብል ሞገሱ ወዘእይነጽፍ ባሕረ ተውዳሱ ማርያም ታጋል እግዚአብሔር ጽርሐ መቅደሱ ተዋሕዶ ዘሰማያት እለኪያኪ ያለቱ ማርያም ምሰተ በምድር ታሶሱ ሰላም ለፍልሰተ ስጋች ዘአፈድፈደ ስባየም ፍልሰተ ኤልያስ አርኬሎስ ማርያም ቀንሞት ማርያም አልቦሬ ዘብርሃነ ይለብሱ ወኢታጽቡ ጽራሄ ባለፍልሰት መላእክት ዘበቁ ኩለየ ለፍልሰተ ስጋኪ ውስተ ልበ ሰብ ዘይተሃለየ እንዘ ትታጸፊ ጸጋ ወትለብሲ ማርያም ስጋችን ዘተመሰለ ባህሪ ተሃምረ ሞት አልቦኑ ሶበ ነጸረ ወርኅ እንዘ በደመና ብሩያን ሰማይ ሰላም ለፍልሰተ ስጋች ስቡሃ ዘተሰብሃ እምነ ፀሐይ ወወስነ ስብሐቲሁ አብርሃም ልጅ ድንግል ወንበለ ልጅ በኩረ ስስአልቦ ለሞት ማይሰሪው ዘተዘፈርሃ ወሙታነ በሲኦል ሰላም ለፍልሰተ ስጋች ለሊቀ ካህናት ዘአደሞ መስዋዕተ መድኃኒት ያርቅ ቅድስተ ቅዱሳን ቆዊሞ ለመላከ ሞት ጸዋ መላከ መከሮ ተቀይሞ ሚመጠነ ወሚመጠነ አእመሞ ባለበዘች ማርያም ላታሞ ሰላም ለፍልሰተ ስጋች ማለመመት ታላፌ ወሳውደ ችሮብ ታሉ እንዘ ያቅባ ስራፌ ማርያም ስብሕት እምነት ጽጌያት ወበረታዊ ናሁ ተሰተርኩ ውስተ ባሕረ ጽልመት ሰናይ በአመረንስች ወትረች ያያጅፊ ሰላም ለፍልሰተ ስጋች ዘአጥናን ኃይሉ ወአኤና ወንመዝራዕተ ሳሂሉ ማርያም ዝግጅ ለትውልድ የሉ ማርያም ለኃጥአነ ምድር ኩሉ ወብፅዕት ማርያም ለክርስቶስ አዋሉ ሰላም ለፍልሰተ ስጋች እግዚአብሔር ዘተዋሃዳ ወተካፈለ ክበዳ ፍልሰት ድንግል ለኢየሩሳሌም ባህራ ነገሥተ ሴት ወደ ሰዓት ያበውው ጋራ ሰላም ለፍልሰተ ስጋኪ እግዚአብሔር ዘአልዓሎ እንፍልሰተ ኤልያስ ነቢየ ሲሎ ወበጤና ሰላም ለፍልሰተ ስጋች በሰዋስወ ብርሃን ምጡቅ ከመ ትኩንዮ ሙእመ ለሆርያን ደጪ ተሰሰትኒ ማርያም በሳይደች ዘመና
ክልኤ ሰላም ለብልተተ ስጋች ውስተ ብሔር ሱር እንተ ቸንያ ወገበርያ እግዚአብሔር ማርያም ብትኒ ማሰረ ሞት መሬት ሶር በሰል ዝበክድ ንግሥተ ሰማያት ወምድር ኢሳነች አብዘቶ ላትገብ ሰላም ለትንሣኤ ስጋች ዘትንሣኤ ክርስቶስ መንታረሰያውም ድኅረ ሀባ ውስቴታ በጸሎት ክልኒ ማርያም ርግቤ ፍራታ ወሰውርኒ ዋክናብጂ አመ ይከውን ኃጢአታ ወኃጢአትከ ምድርነ አስማይታ ሰላም ለዕርገተ ስጋች ዘተወጥነበቱ ዕርገተ ቅዱሳን አበው ዘባህቤች ታክቱ ለሊቀ ካህናት ማርያም እስከ ነላዩ ወታይቶ ፍሬ ከናፍር ውዳሴ እጅ ዝንቱ ሰላም ለጊዮርጊስ ተውላተ ሰማሁ ወህማሙ ተተላዓለሙ ስብሐት ለኪ ማርያም ለአብ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ አቦቱ ወቅሰ ወብሩር ኃላፊ ውእቱ እምኩሎ ማርያም ጃጅፈቱ አዴና ቅድስት ድንግል ማርያም ጣዕማን በረኸታን ረድኤታን አይፋለየና አዴና ቅድስት ድንግል ማርያም ከምቶም ቅድሚ ሕጂ ዘማለድ ኩሎም ናብ ወድኹ ዝለመን ኩሎም ንዓና ድማ ናብ ወድኹ ለምንልና ኣማልድልና እፀም እዚ ድማ ኣምላኽና ስኻ ትሪኦ ስኻ ትቀበሎ ፀምን ፀሎትን ስብኣይን ግበረልና ብሰላማ ጀሚርካ ብሰላማ ፈፅመና ኩሉ ብዓለምና ንሪኦ ዘለና ሕማቕ ነገር ድማ ስኻ ኣምላኽ ፅቡቅ ኢኻ እሞ ናብ ፅቡቅ ቀይረልና ኣብ ሰማያት ትነብር ኣቦና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከመ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉን በደሎም ዝሓፍናሎም በደልና ወሳና ሓደገርና ካብ ክፋ ድሕነና ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ወዲና ድንግል ማርያም ብና ቅዱስ ገብርኤል መልአክ ሰላምታ ሰላም ለከ ለኹሕልና ክደንግል ይኽእል እስካሁን ድንግል ኣብ ጌታ ተራይ ሰላም ለከ ለኹን ስብሓነ ስብረሰ ረምህዳን ክናት ኦም ተዘጋጃለን ተስበል ሓጢአትና ንሓገን ኃጢአትና ሰሪልና فوضى الكرسوس من تانا محل لنا آمين وقويتا محرتك قبل علينا قلطيفات تورد برهان قصك دما قبل علينا نفسنا يخون زاد حننا محرتك يمسا حقوسنا حياونتك حقوس حياونتك يقلص وقويتا كاب كله كين كاب سحتتن حلونا كم تتزارب كادما تقبلنا أمم قنان أمم قخان سلام قبر نزتقاقين على خط مرسو تخيل نسخاء خامو أبد قطر زي بالبوتخان سقدل كالونا نراخا أبزأونا اللو قزي اتسمعنا نسخاء خام دخامنا تتصورن حاتياتنا تعقسن نسخاء خام كما يقزي على راملخنا نسخاء محاري خامو اسمه مهاري أنت እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና نحن نزبدلنا بدلهم كم زحرقنا لهم بدلنا نبسنا نحدقلنا كاو كفار حنا نمبر فتنا يتتونا من قستين حايلين كبر نزل عالم ناتكاي مهمين وهدينا بسنقل مريم من أقول سقبل الملا سلام لك الله بحلنا خد نقل خي بس كاخون نقل خي أدق زعبه البيت سلام لك الله
ንስኻ ነሰበረኽቲ ፍረማ ሃፀንኩም ብሩኽዩ ወመልእተ ጸጋ እግዚአብሔር ምሳኺ ወፍት ደስ ይበልክ ሓጢኣትና ንኽሓድገልና ናፍትወልኽ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ንስኻ ኩሉ ግዜ ሄር ወዲ ሰብ ስለ ዝኾንካ ናብዚ ዓለም እዚ ዝተገለጽካ ንደቂ ሰብ ክትከናኸንን ከተዕብን ኢኻ ንሕርያትካ ሰናያት እትህብ ንስኻ ኢኻ እሞ ንኣይ ንባርያኻ ኩሉ ሃብቲ ሃብቲ ሰናያትካ ሃበንን ህዝብኻ እውን ምድሓን እትህብ ንስኻ ኢኻ ክትርአ ብፍቓድካ ተገለጽካ ከማኻኸ መሓርን ቅዱስን ኣምላኽ መን ኣሎም ሕጂ ድማ ከም ብዝሒ ፍቕርኻ ይቕረበለልና ከም ዕብየት ምሕረትካ ድማ ኣበሳና ደምስስ ለምን ኩሉ ሰዓ ንዘላለም ዓለም ይእዜኒ ወዘልፈኒ ወለዓለመ ዓለም ኣብ ኪሩቤል እትነብር ኣምላኽና ብመላእክቲ ትመስገንን ትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስና ኸናስብ ናይ ሰርኪ ምስጋና ክንውፍየልካ ንስኻ ናይ ኩልና መሕፀንታን ድማንን ተቐበል ሰማያዊ ምስጢርካ ነሰቁል ሰናይ ጨና መዓዛ ብእምነት ሃበና ንኹልና ብዘይ ምጭናቕን ብዘይ ስዕረትን ብዘይ ማዕቀፍን ሓሉ ነጋርና ካብ ምድልሃስ ንዓይንትና ድማ ካብ ንምዓት ንነፍስናም ካብ ናይ ሓጢኣት መታድሕን ብጸሎት ኩሎም ብቶም ካብ ፍጥረት ዓለም ዘስመርኻ ምስቶም በኣኻ ዝዳሓን ሓውሰና ብሓደ ወድኻ ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓ ንዘለዓለም ዓለም ስብሃት ወኢዝ ይእዝየኒ ዘልፈኒ ወለዓለም ለእንተ ሥላሴከ እግዚኦ ተሰሃለ ሥላሴከ እግዚኦ ተሰሃለ ሥላሴከ እግዚኦ ተሰሃለ በእንተ ህላዌከ እግዚኦ ተሰሃለ በእንተ ርደትከ በእንተ ትስብእትከ በእንተ ልደትከ በእንተ ማሕፀና ዘዞርከ በእንተ አዳዊያ ለገሰሳከ በእንተ አብራኪያ ለሃቀፋከ በእንተ አድባቲሃ ለሐፀናከ በእንተ ከናፍሪያ ለሳማከ በእንተ ዘባና ዘሃዘለከ በእንተ አብራሪያ ላንሰሰዋ ምስሌከ በእንተ ግዝረትከ በእንተ ጥምቀትከ በእንተ ጾምከ በእንተ ሕማምከ በእንተ ትሕቶትከ በእንተ ጽፋትከ በእንተ
ዘሰለቡ ክዳነከ በእንተ ቅስፈትከ በእንተ ኩራትከ በእንተ ቀኖትከ በእንተ ስቅለትከ በእንተ ሞትከ በእንተ ርግዘተ ጎቦከ በእንተ ውእዘተ ደምከ በእንተ ግንዘትከ በእንተ ዝርከ ብካያ ለእምከ ሐዘና ለእምከ ተገዓራ ለእምከ በእንተ ትንሣኤከ በእንተ ዕርገትከ በእንተ ሥጋከ ወደምከ በእንተ ዳግም ምጽአትከ በእንተ ዳግም ምጽአትከ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳለን እግዚኦ መሐረነ እግዚኦ መሐከ እግዚኦ ተሳለን እግዚኦ መሐረነ እግዚኦ መሐከነ እግዚኦ ተሳለን ዘወረድከ እምሰማይ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ዘተወለድከ እምሰማይ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ዘተወለድከ ማርያም በእንቲአነ ክርስቶስ ስማ
በእንቲአነ ክርስቶስ ስማነ አምላክነ ወመድኃኒነ ዘተገዘርከ አመ ሰሙን ዕለት በእንቲአነ ክርስቶስ ስማነ አምላክነ ወመድኃኒነ ዘይቅበበ ሕቅ በእንቲአነ ክርስቶስ ስማነ አምላክነ ወመድኃኒነ ዘተጠመቀ በዮርዳኖስ በእንቲአነ ክርስቶስ ስማነ አምላክነ ወመድኃኒነ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ አምላክነ ወመድኃኒነ ዘአንሶ ሰው ከውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ክርስቶስ አዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሮ ከድኅሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሐቡከ ከመ በግ በእንቲአነ ስማነ አምላክነ ወመድኃኒነ ክርስቶስ ዛተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ
ዘገነዙ ከዮሴፍ ወኒቆዲሞ
አምላክነ ወመድኃኒነ ዘተንሣእከ በሳልስት ዕለት በእንቲአነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ዘፈኑከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትቤነ ሕያዋነ ወሙታነ በእንቲአነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ወካዕበ ናሰው ቃለ ንግሥተ ኩልነ ማርያም እመነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስል ወነሐስስ ናሰው ቆደ ወዲስ ቤተ አምርያ ብዙ ለመጽዋዕት ንጉሥ ለተነበሩትን ሰው ለተርሞ ማውሶ ማርያም በቃለ ሰባት ጸውቆሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል መዓተ አብ ወእመ በግዑ
Amen.
በሰላም አደረ መንግሥተ ክብር ወረሰ አረን እግዚኦ ሳህለከ ሃሌሉያ ማይደረ ሰላምን ቅድስ ደብተራ ሞሙ ለሰማዕት ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተ መላከ ሰላም ሊቀ መላእክት ሚካኤል ዘሰአል ወጸሊ በእንቲአነ አርገ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወኢቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ዋልዎ ማይለድ ለሰላም ሰናይት ማዛፉዋ ከመኮል ወኩሎ ነገራ በሰላም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከሌክሙ ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ማእከሌክሙ
መስገድ ወንግሪላት መንፈሳውን ታሰባት እስመ አምላክ የድንግልናት ያክለት ዛቲቲ ትንቢቶም ለነቢያት ሞገሰ ስብከቶም ለሐዋርያትም ለሰማዕቱ ወቶም ለመላእክት ላቲ ይደሉ ክብር ወስብሐት ወለወልደ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወቅላ ለእግዝእተ ማርያም ንጓት አምላክ ሞገሰ መስቀሉ ሀብተ ረድኤት ለእግዚእነ ወመድኃኒነ ኢየሱስ ክርስቶስ ይሃሉ ማእከልነ ማእከለ ኩሎሙ ህዝበ ክርስቲያን
ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ሚካኤል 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 መሐረነ ክርስቶስ በእንተ ገብርኤል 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 መሐረነ ክርስቶስ በእንተ ሩፋኤል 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 መሐረነ ክርስቶስ በእንተ መላእክት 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 መሐረነ ክርስቶስ በእንተ ነቢያት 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 መሐረነ ክርስቶስ በእንተ ዮሐንስ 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 መሐረነ ክርስቶስ በእንተ ሐዋርያት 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 መሐረነ ክርስቶስ በእንተ ሰማዕታት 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 መሐረነ ክርስቶስ በእንተ ጻድቃን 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 መሐረነ ክርስቶስ በእንተ ሰንበት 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 መሐረነ ክርስቶስ እግዚኦ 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 መሐረነ ክርስቶስ ሃሌሉያ ማርያም ምሕረተ ልጅ
ተማጸነ ማርያም ሳሊለነ ማርያም ለሰዓቱ ተግባረ ደዊሁ ለወልድኪ ንድፋ በከንቱ ኩሉ መዓልት ወኩሉ ሌሊት ብዙኃት ኃጢአት ዘገበርነ በእንተ ማርያም ከመ ስረይ ለነ እግዚኦ ቁርእ እግዚኦ ቀበሙ እግዚኦ አይሬ እግዚኦ ቀበሙ እግዚኦ ቀባ እግዚኦ ቀባ እግዚኦ ቀባ ደብረ ሰላም መድኃኔዓለም ምድሪ ዘሎ መዓት አውርደልና አባርያም ዘሎ ምሕረት አውርደልና ሰማ አምላክና አምላክና ስምዓና ከም ምሕረትካ እምበር ከም በደልና ይክደና ወዲ ሰብ መወዳእቱ እንተፀብቀ እሞ መወዳእታ ኩልና ድማ አፀብቀልና ጀሚርናዮ ዘለና ጾምን ጸሎትን ስባኤን ድማ አምላክና ከምቲ ብሰላም ዘጀመርካና ብሰላም ድማ አፈፅመና ገጽካ መርአይ ይግበረልና ሕቶና ዝምልስ ሓሳብ ልብና ዘስምር ድሌትና ዘማልእ ጾምን ጸሎትን ስባኤን ይግበረልና በረኸት አዴና ቅድስት ድንግል ማርያም ይፈለልና ከምቲ ሐዋርያት ዝመሃርከዮም ኣብ ሰማያት ነብር ኣቦና እናበልና ንፅዋዕካለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓድግናሎም በደልና ነብሳና ሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ወዴና ቅድስት ድንግል ማርያም ምናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣነስ ብርክቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ንሓድገና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምነልና ኣሜን ክብርን ምስጋናን ይሁን ለምን ኩሉ ሰዓት ዘለዓለም ዓለም አሜን። نزل سمع زلهم كسمع دلنا جنا خاي سمعنا تاكم جنا زرع زل عنتم من سمع زل عزامكم ساتو زل كامنا ناون كما تاتون قال كل سون جل كان سمع كسرهم صلاة كل سام بقعات جبرنا
ቅዱስ ለዓለም ዓለም ወግብሩ በጽድቅ ወበርት ኩሉ ትእዛዙ ወጽኖ ለዓለም ወግቡር በጽድቅ ኩሉ ትእዛዙ ወጽኖ ለዓለም ወግቡር በጽድቅ
ክርስቶስ እግዚእየ ወአምላክየ ኩሎ ጊዜ ኩሉ መዓልቲ መሓረና ኩሉ ግዜ ቅረበለልና መሓረት ኣምላኽ መሓረና ብሕጊ ወንጌል ይቁመና ቃሉ ሰሚዕና ንምግባር የብቅዓና ጸሎት ኣዴና ቅድስት ድንግል ማርያም በረኸታ ይኽፈለና እንበል። አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ይሕደገልና ካብ ክፉእ ኣድሕነና እምበራ ፈተና ይቴትወና መንግስትን ሃይልን ክብርን ዘለዓለማትካ ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልናኸ ድንግል ኢኺ ብስጋኸን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክ ኣለኹ ንስኺ ኸ በነፍሲ በረኽቲ ኢኺ ፍሬ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ንኽሓድገልና ናብ ፍትወ ወዲ ኢየሱስ ክርስቶስ ምንታና ምሕረት ለምንልና ኣሜን። መንግስቱን ጽድቁን እተበስር ዘወፈየኒ እወፍየካ ኣለኹ ሕዮ ዲያቆን ወንጌል ማርቆስ ምዕራፍ 9 ካብ ፍቕዲ 9 ክሳብ 15 ካብ ከረን ክወርዱ ከለዉ ድማ ወዲ ሰብ ካብ ምውታት ምስ ተንስአ እንተዘይኮይኑ እቲ ዝረኣይዎ ንሓደ እኳ ከይነግሩ ኣዘዞም ነቲ ቃል ከዓ ሓዝዎ ንሓደ ሕዶም እውን ካብ ምውታት ምትንሳእሲ እንታይ ኮን እዩ ኢሎም ተመራመሩ ንሳዶም ድማ ከመይ ደኣ ጸሓፍቲ ኤልያስ ቅድም ክመጽእ ይግባእ ዝብል ኢሎም ሓተትዎ ንሱ ከዓ ቅድም ኤልያስ ይመጽእ ንኹሉ ከዓ የቕንዕ ብዛዕባ ወዲ ሰብ ከዓ ከመይ ከም ተጻሕፈ ወዲ ሰብ ከመይ ተጽሒፉ ኣሎ ብዙሕ ሓሳረ መከራ ክጸግብ ክነዓቕን እዩ ኣነ ግና ኤልያስ መጸ ከምቲ ተጻሕፈሉ ድማ ዝደለዩ ዘበለ ገበርዎ እብለኩም ኣለኹ ኢሉ መለሰሎም ናብቶም ደቀ መዛሙርቱ ምስ መጸ ብዙሕ ህዝቢ ከቢብዎ ጸሓፍቲ እውን ክከራኸርዎም ከለዉ ረኣዩ ሽዑ እቶም ህዝቢ ምስ ረኣይዎ ሰንበዱ ናብኡ ጎዮም ከዓ ሰላም በልዎ እትሰምዕ እዝኒ ዘላቶ ይስማዕ ንኣምን ቃለ ቅዱስ ወንጌል ኪዳን ዘነግ መስዋዕት ዘሰርክ ዘነገሮም እግዚእና ኣምላክና መድኃኒትና ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳይልዎ ምሕረቱ ያህሉ ምስለ ኩልነ ህዝበ ክርስቲያን ምስለ ነፍሳታ ግብርቲከ ወአይማቲከ ለዓለመ ዓለም ቅዱስ ቅዱስ
ብዘይጠፍቅ ሓደስካዮም ትእዛዝ ቃድማ ስሕተታት ጠፈአነ ትጠፈረ ለኻዮም መትውድኸን ተበይኻዮ ጎይታ ምእንቲ ዝንሕና በሮትካ ነመስግነካ ኣሎና ንውድሰካለና ሊቃነ መላእክት ዘይቋርፅ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋዝቲ ባኮይተትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቕድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን
ናትካ ምብፃሕን ዝለኣካያኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣልዑት ሓጢኣት ሓራ ዘውፃእና ወድኻን ፍቕርኻን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንውድሰካ ኣለና نسالسا ጊዜ ካብ ኣፍና ንቀርባለና ውዳሴ ንቀርባለና ነፍሲ ጥዑታ ዝርኢ ንጭንቕ መንፈስ ድማ ሸለል ዘይበለ ነቶም ተሰዱ ቅበሎም ዝረድኦም ነቶም ረግረግ ሓጢኣት ተዋሒጦም ሳኸይ መድሓኒ ንጥሙያት ዝሓልን ግብዓት ዝበቀለሎም ዓርቅን መናን ጻድቃን ዝምስክረሎም ንንፃሕን ማደሪኦም ብፅድቅን ዝፅውዕዎ ሰማዒ ንመበለት ከዳንን ዘኽታማት ዝኣልነት ኣቡናት ጋና እምነትን ጓዕ መንፈስን ኣብ ጸጋን ሓይልን ክትኮን ተቐላዊተ ክርስቲያን ቅድመ ራዝእ ኦ ጎይታ ከረፍና ቅዱሳና ኻልና ወደስና ብዋምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽኑዓትን ዘለካ ንዘለኣለም ዓለም በእንቲ በአማኑኤል ስሙ በማርያም ወላዲት ለመነና አምላክና ጾምና ጸሎትና ምህልላና ሱባኤና ዕጣና ሁሉ ዘቅረብና የንቅርቦ ዘለና ንስኻ ተቀበለልና እስኻ ትሰምዖ እስኻ ትሪኦ ግበረልና ርኢኻ ሰሚዕኻ ተቀቢልካ ድማ አምላክና መዓት አቁረልና ምሕረት አውርደልና ደሞ ዓለምና ንሪኦ ንሰምዖ ኩሉ ነገር حماقن كفوني ما أملاخنا نتحماق نتغفو نتأكي نابسنا نتبوك تكيرلنا كم محرد كمبر لنا يتخيدنا كم محرد كمبر لنا يتخيدنا كم محرد كمبر لنا يتخيدنا نعلم كل ما أملاخنا نقول سلام نسراخا وسلام كورد الله نزازل لنا يهاجر دما سلام هبا نهاجرنا نهزبنا نقرابتنا أمن قنا دما سلام هبنا أبزا سعزيا أب حمام أب سقاي أب إهنتا زلولو ما أملاخنا سقاي ما قلل حمام مفوس سبارهم سقن أملاخنا حزن كبير ومزس قرقر زلو دما أجابير أملاخنا نسغان حزنهم منفس قدس قال يكادب بسلنا نصانا نعلنا نزعرفوا من قسخا ورسلنا أب قدا قدن أب سلماتن بقبليتي زحلي بقتر دما خم حولنا دندهم أب أقارهم مقوح أب أدوام سنسلة تأثروا مزحات لهم وإجابير أملاخنا مقابو حمسا يركا سنسلتهم بتي كارم حراو سألنا نتوم دراد لسينهم جساقي زلو دم أملاخنا إسغا نيبرخة أملاخي خامو نتوم زي بلهم حابلنا إتكايد برخة زرق حلهم طميات نسألنا سمعات أقويلنا ربعات كدنلنا أبچنكي أمكرا أبصابان زلو أملاخنا مصرف ترلهم نحنا برهان أبصبو أبل عمسته أبصقاب زلو إنا زلنامو نتوم أبطنيتن أبصابان أما كران زلو مش آتوم مكران سأقب كم زلنا ذكرنا نعاها مكرا سببانا برهوات تغير تميتن سمعن نبصقابنا برهوات تغير سلي آتوم نقرال لنا أملاخنا زولدنا يوم كلهم دما
باركا قديسك عبيلنا إذ قنيات إذا أملاخنا كلهم دكنا أوداتهم أولدهم نابيت تمرت زخدلو زملا سلو زلو إمو نابرحوق ناب قربانا كل يخدلو إمو بتروحوق قربان نعنامبر نعاها كل قرباها كل بإيدكا كل بقدميها إما أملاخنا كلهم أوداتهم أولدهم دما كاب حما أنا قر سويركا نزخدو علامة تعويتهم متيم دما أملاخنا كدم كلنا عغاز خبرلو ننفسهم تقاملو نولدهم زئززلو نزبيت زن نزئمنة زن دما أملاخنا تركب تحضر زخونو لو قبلنا بقوزنا بنئسنات بعد ما دمت كل فتاني أملاخنا نسغى أساقاقرلنا نتخوفو خير إيوه نتحمع كي قبروا منفس قدس كالي كاقاردلنا قدس እግዚአብሔር أملاخنا وفيرهم زلو كاب وفرم دحنت ولنا نابرحو ناب قربا قشم زلو دم أملاخنا كام قشم بدحن بلسلنا بنادينا قدس رنقل مريم مالادنت بناي ملاخت ترادعنت بناي نبياتنا ورياتن صادقان سمايتاتن صلتاي تفلينا كنتنا وريات زمهر كايوم أبسمايات نبر ربنا ندبلنا نسوعات كالنا أبسمايات نبر ربنا سنقاي كدس نقصها تنقى فاتكاكم كاب سماي كم دم مدريخون عيلة جيرانا لهم حدنا أنا نزبط لنا بدلهم فرز حدنا لهم بدلنا لسنا حدنا كاب كفاد حنا نمبر فتنا جتون من قسط حي كبر مزل على نات كايمان بعدين أرسل المريم من كل قبل الملا سلام لك الله بحلنا خير نقلي خير مسجون دنقلي خير عبد እግዚአብሔር ቤት ሰላም ለክለሁ ንስኻ ንስብር ኺ ፍረማ ጻንኩም ብሩኺ ወም ዘጸጋ እግዚአብሔር ምሳኺ ወፍስ ደስ ይበልኪ አጥያና ሀርገና ነፍት ወድኺ ኢየሱስ ክርስቶስ ልንታና ማዘንና አሜን نفت ودخ يسوع كريستوس منتانا محرات لمننا آمين ስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም ከመይ ኣምሲኹም ቶም ትማሊ ዘይረኸብናኩም ከመይ ቀኒኹም እግዚአብሔር ኣምላኽና ተመስገነ ይኹን። እትኹም ኩሉ ግዜ ምሳና ናይ ምሸት ይኹን ናይ ንግሆ ለይቲ ይኹን ቀትሪ ብመራኸቢ ብዙሃን أبزا زلهم مخونكم نزي مسانات تساتفو دما أبزا مشزي أدما نزي نايسر كتسألة مهللا مساخوم مسانا زمسخوم أبوتات أديتات أحوات أحات أبزا زلهم مو سلام اكزي أبيهر نعخاتكم أخون إذا تسألنا يو صلوت زتا مهللنا يو مهللا نسأمو زلنا صم دما خلو أبقى اكزي أبيهر أملاخنا قبول كوينو أملاخنا ما تقبلوا حطنا زملسلو حساب لبنا زسمرلو دليتنا كل دما زمالا قالو صمن صلاتن سبعين مهللان يقبرلنا أقدم بيلنا وانجيل ماركوس معرف تشعته كاب تشعته حساب 15 أنبينا نيرنا دقيمة كم ببقى كاب كرن كوردو خلو دما ودسب كاموتات مستنسئة انت زي كوينو اتزرع ايوان حدو كواخينو قرأ عززهم نتقالو خا حزوو نحدو حدام وين كاموتات متنساسي انت يكون ايو إلم تمارامرو نساتهم دما كميدا صحافتي إلياس قدم كمسي قبا زبلو إلم حاتتوو نسخا قدم إلياس مسي نخل خا يقنع بزعبا ودسب كمي تصحيف الله بزا حسار مكراغ تسقبن كنا عقن ايو انا قنا الياس مسئ كم تتصحفلو دماز دليو زبلا قبرو بلكم هاللخو إلي ملس اللهم نابتم دك أما زامرتو مسمسئ بزو حزبي كبيبوهم صحفتون ككراخروهم كلو رأيه شعو اتم حزبي مصر اي وسنبدو نابو قيم كا سلام بلوو اتسمع اذن زلاتو يسمع نأمن قال قدس وانجل
ስለቃለ ኣምላኽና ምስጋና ይብፅሓዮ እዘን ምዕራፋት እዚኣተን ዳርጋ ለንቅነ ብዙሕ ግዜ ክመላለሳ ክንበባ ድቐነአን ትማሊ ከምኡውን ብቕት ትማሊ ካብ ከረን ክወርዱ ከለዉ ዝብል ምስ ናይ ትማሊ ዘኽበርናዮ ክቡር በዓል ደብረ ታቦር ካብቲ ጎቦ ደብረ ታቦር ክወርዱ ከለዉ ጎይታ ዝተዛረቦም ቅድም ዮሃንስ እመፅእ ኤልያስ እመፅእ ዝበልዎ ድማ ንኤልያስ ቀዲሙ መፂኡ ግናኸ ከምቲ ዝደለይዎ ድማ ገበርዎ ወዲ ሰብ እውን ብዙሕ ሓሳረ መከራ ክጸግብ ተጽሒፉ ክነዓቐን ኢለው ድማ እዚ ኩሉ ክንሪኦ ዝቐነና ኢና ግን ኩሉ ግዜ ቃል ኣምላኽ እንታይ እዩ ሓድሽ እዩ ትማሊ ሰሚዐየ እንዴ ብቕት ትማሊ ሰሚዐየ እንዴ ኢልካ ከም ናይ ዓለምና መፅሓፍቲ ከምኡ ኣይኮነን ቃል ኣምላኽ ኩሉ ግዜ እንታይ እዩ ሓድሽ እዩ ኩሉ ግዜ ድማ ህያው እዩ ንሕጂ ከም ፈቃድ እግዚኣብሔር ኣምላኽና ካብዛ ዘንበብናያ መዛረቤት ኣርእስትና ቁፅሪ 10 ነቲ ቃል ከዓ ሓዝዎ ወይ ድማ ዓቆርዎ ዝብል ክንርኢ ኢና ነቲ ጎይታ ዝበሎም ቃል ነቲ ጎይታ ዝተዛረቦም ቃል ሓዝዎ ዓቆርዎ ኩሉ ግዜ ከምቲ ኣብ መዝሙር ዳዊት መዝሙር 1 ቁፅሪ 2 ቁፅሪ 3 ነቲ ሕጉ ለይትን መዓልትን ዝማራመሮ ሰብሲ ብፁዕ እዩ ንሱ ከምታ ፍሪኣ በብግዚኣ ትህብ ቆፅላ ከዓ ዘይረግፍ ኣብ ወሰን ወሓዚ ማይ ተተኽልኦም ይኸውን ዝገብሮ ኩሉ እውን ይሰልጦ መራሒና ቃል ኣምላኽ ተኾይኑ መወከሲና ቃል ኣምላኽ ተኾይኑ ነቲ እግዚኣብሔር ዝብለና እንተ ሒዝናዮ እንተ ዓቂርናዮ እንተ ኣዋህሊልናዮ እንተ ተመሪሕናሉ እንተ ነቢርናሉ ንኩሉ ድማ እንታይ ኢልና ይሰልጥ ኢልና ኣቦታት ኣዴታት ኣሕዋት ኣሓት እዚ ቃል እዚ ሎሚ ንዓይ ንዓኻትኩም እዩ ዝገብሮ ኩሉ ይሰልጦ ኩሉ ንሓስቦ ኩሉ ንገብሮ ኩሉ ንደልዮ ክኾነልና ንቃሉ ኣጽኒዕና ክንሕዞ ንቃሉ ድማ ክንዓቁሮ ይግባአና ደቀ መዛሙርቱ ነቲ ቅድሚ ስቕለቱ ካብ እምባ ደብረ ታቦር ክወርድ ከሎ ዝተዛረቦም ቃል ዓቂሮሞ ስለ ዝነበሩ ሒዞሞ ስለ ዝነበሩ ዋላካ ካብ ሙታት ምትንሳእሲ እንታይ ኮን ይኸውን ኢሎም ንግዚኡ እንተተመራመሩ እቲ ቃል ኣምላኽ ስለ ዝሓዝዎ ነቲ ዝተነግሮም ድማ ስለ ዘይረስዕዎ ኩሉ ግዜ ድማ ብኡ ይሓስቡ ስለ ዝነበሩ ኣብ ወንጌል ዮሃንስ ምዕራፍ 2 ቁፅሪ 22 እንታይ ዝብለና ስለዚ ካብ ሙታት ምስ ተንስአ ደቀ መዛሙርቱ እዚ ከም ዝበሎም ዘከሩ በቲ ጽሑፍን በቲ ኢየሱስ ዝበሎ ቃሉን ድማ እንታይ ገበሩ ኣመኑ ኢሉ ስለ ቃሉ ኣምላኽና ምስጋና ይብፅሓዮ ነቲ ኣቐዲሙ ዝነገሮም ቃሉ ነቲ ቅድሚ ኣብ መስቀል ምስ ቃሉ ዝነገሮም ቃሉ ኣሚኖም ነቲ ጽሑፍ ድማ ዘኪሮም ነብሩ ስለ ዝነበሩ ካብ ሙታት ምስ ተንስአ ደቀ መዛሙርቱ ነቲ ዝበሎም ቃል ኣቐዲሞም እንታይ ገበሩ ዘከሩ ሎሚ ንሕና ኢና ደቀ መዛሙርቲ ሎሚ ንሕና ኢና ነዚ ቃል እዚ ክንሕዞ ዘለና ሎሚ ንሕና ኢና ነዚ ቃል እዚ ክንዓቁሮ ዘሎና ምክንያቱ ንሕና ኢና ናይ ዘመንና ዘሎና
ቶም ዝሓለፉ ንዘመኖም ተጠቂሞምሉ እቶም ብሕጂ ዝመፁ ድማ ናይ ዘመኖም ክገብሪኦም ንሕና ግና ናይዚ ዘመን እዚ ኢና እሞ ንቃሉ ንሕዞ ዶለና ንቃሉ ንዓቁሮ ዶለና ደጊሙ ኣብ ወንጌል ዮሐንስ እውን ምዕራፍ 12 ቁጽሪ 16 ደቀ መዛሙርቱ ነዚ ነገር ዝቅድማ የስተውዓልዎን ኢየሱስ ምስ ከበረ ግና ሽዑ እዚ ነገር እዚ ብዛዕባኡ ከም ተጻሕፈ ንሳቶም ውን እዚ ከም ዝገበሩሉ ዘከሩ ኣቀዲሙ ክነግሮም ከሎ ነቲ ቃል እንታይ የገበርዎን ነይሮም ኣየስተውዓልዎን ነይሮም ኢየሱስ ምስ ከበረ እቲ ክፍጸም ዘለዎ ምስ ተፈጸመ ግና ሽዑ ነቲ ጽሑፍ ብዛዕባኡ ከም ዝተጻሕፈ ዘከሩ ቃል ኣምላኽ ዝርሳዕ ኣይኮነን ቃል ኣምላኽ ኩሉ ግዜ ኣብ ውሽጥና ቃል ኣምላኽ ኩሉ ግዜ ኣብ ኣእምሮና ቃል ኣምላኽ ኩሉ ግዜ ኣብ ቅድሜና ቃልካ ንመገደይ ብርሃን ንእግረይ ድማ መብራህቲ እዩ ከም ዝበለ ኣብ መዝሙር ዳዊት መዝሙር 119 ቁጽሪ 105 ቃሉ ኩሉ ግዜ እንታይ ክንገብሮ ክንዓቁሮ ክንሕዞ ምክንያቱ ሓደ ዝገይሽ ስንቅ እንድሕር ኣልይዎ ዋላ እኳ እቲ ጉዕዞ ነዊሕ ርሑቕ እንተኾነ ኣይደክምን እዩ እንታይ ኣለዎ ስንቅ ኣለዎ ኣብቲ ዝጠመዮ እናበልዐ ኣብቲ ዝጸምኦ ድማ እናሰተየ ኣብቲ ዝደለዮ ይበጽሕ ጉዕዝኡ ድማ ብዓወት ይዛዝም ኣቦታት ኣዴታት ኣሕዋት ኣሓት ንዓይ ንዓኹም ድማ ሎሚ ስንቅና መግብና ንጉዕዘና ዝኾነና ሓይሊ እንታይ እንተደኣልና ቃል ኣምላኽ እዩ ንቃል ኣምላኽ ክንዓቁሮ ንቃል ኣምላኽ ድማ ክንሕዞ ኩሉ ዝደለናዮ ክሰልጠና ኩሉ ዝሓሰብናዮ ድማ ክኾነልና ብቃሉ ክንምራሕ ንቃሉ ክንዓቁሮ ንቃሉ ድማ ክንሕዞ እዩ ዘለና ምክንያቱ ነቲ ቃል ምስ ዘከርዎ ነቲ ቃል ድማ ሕጆሞ ስለ ዝነበሩ ዓቂሮሞ ስለ ዝነበሩ ሲ ጎይታ ምስ ተንስአ ነቲ ተዛረቦም እንታይ ገበርዎ ዘከርዎ ምክንያቱ ኣብ ውሽጦም ነይሩ እዩ ኣቦታት ኣዴታት ኣሕዋት ኣሓት ሎሚ ንጎን ምሸትን ቃል ኣምላኽ ክኾሓና ኣሎ እንገረና ኣሎ ኣብ ኣዛንና በጽሕ ኣሎ በቲ ዝርዳእና ቋንቋ ድማ ንሰምዖ ኣለና እሞ ከምቲ ንሰምዖ ዶ ንነብር ኣሎና ንዓቁሮ ዶለና ንሕዞ ዶለና መገድና ዶ ነቕንዓሉ ኣለና ብመንፈስ ዶ ነዓብየሉ ኣለና ሰማያውያን ምዃንና ተረዲእና ናብ ሰማይ ዶ ንጥምተሉ ኣሎና ጥዑም ቃል ኣምላኽ ነይሩ ቃለ ህይወት ስማዓልና ሲኮነን ጽድቂ ነቲ ጥዑም ቃል ኣምላኽ ጥዑም ክንገብረሉ ንህይወትና ድማ ክኾነና ምስ ህይወትና ድማ ከነወሃህዶ ከሎና እዩ ቃል ኣምላኽ ንዓና ንህይወት ዝኾነና ኣብ መጽሓፍ ምሳሌ ምዕራፍ 4 ቁጽሪ 21 22 እንታይ ዝብለና ንዝረኸበ ንህይወቱ ንብዘሎ ስጋኡ ከዓ ፈውሲ እየን እሞ ካብ ቅድሚ ዓይንኻ ኣይተርሕቀን ኣብ ውሽጢ ልብኻ ድማ ዕቆረን ኢሉ ንዝረኽበን ስንታይ ኢሉ ህይወት እዩ ኢሉ ንብዘሎ ስጋኡ ድማ ፈውሲ እየን ኢሉ ቃል ኣምላኽ ኣቦታት ኣዴታት ኣሕዋት ኣሓት ንነብስና ህይወት ንስጋና ድማ ፈውሲ እዩ ምክንያቱ ቃል ኣምላኽ እዚ ነተን ንህይወትካ ዝኾና ነተን ንስጋኻ ፈውሲ ዝኾና ካብ ቅድሚ ዓይንኻ ከይተርሕቐን
أب لبخا دما عقرن إلو لومي لبي لبخم انتهي عقير زلو كمتي أبتن بيت يئل معرف كلته قصر 10 بزعبات كزارب كله بنبي يئل قرو እግዚአብሔር أملاخنا انت إلنا كدانكو ما يكونن لبخم دعا قددو إلنا كدانكو ما يكونن لبخم دعا قددو نتنحنا زي نتقملو نتنحنا نقدعلو نتنحنا نبرختنا زي خون قديدنا دربينا نتن خبر أملاك زخون ننفسنا دم هيوت نسجانا دم فوس زخون كان عقرلو كان قمطلو نتزحزنا يون زعقرنا يون دما كنستنتنلو مخنياتو سلازي رسعو حجم سلازنبريم هواريات قويتا مستنسى نتقال زبلهم ذكر زبلن أبوتات أديتات أحوات أحات لما نقيم كنذكر معتنا كان مخند زعمات ولا تعجزيتها أبوتا خي ترفت أين رسع عنا تخفئتي أما نزرخ بني هوتو نبزل سقع فوسي يما إنما كاب عين قدم عينها أي ترحقن عبوش تلب خادم عقرن قال أملاخ أب زباننا يكونن دصحف قال أملاخ أب لبنا أب لبخا عقره أب لبخم حزوه أما صحف إيوب معرف عسران كلتن قصر عسران كلتن عسران سلسن تايز بلنا كاب آفو حق تقبل نقالون آب لبخا عقر إلو كاب آفو انتاي قبر حق تقبل نتقال كابو زي تقبل كاير ما انتاي قبرو آب لبخا عقر نتحقو خبعفو تقبلنا نتقالو دما قبلبنا عقيرنا نابتو كل زخيل قويتا سماين مدرن نخلو حليفو نزل عالم زنبر تمال زنبره لو مزلو نزال عالم دما زنبر نابتو كل زخيل انت تملسكا نعمت عدما كابدن كوانكا انت ارحق كايوس كم بحدش كسرحا خايلو كبرنا املاخ يكون املاخنا كم بحدش يسرحيو نزي قبت ازق النعيو نزي سألمة زبرهيو نزي مرارة دما زت عميو جنكا كم خمز قبر بمنتاينا نذكره قالوا آب لبنا انتلو نتخاب آفوز تقبلنا يو حق تخبرنا يو نلبنا دم نقالوا دم آب لبنا انت عقورنا يو نابقو دما انت تملسنا اتنسو زيفت ودما نعمت كاب دنكوانا دكوان املاخنا مني لبنا يو كاب دنكوانا نتزي خونا رحقنا نقالوا بدبنا انت عقيرنا يو نتخاب عفوز تقبلنا يو حق دما انت نبيرنا اللوسي كم بحدش كتسرح غايلو كبرنا املاخ يكون ابوتات اديتات احوات احات مسرح يدلينا اللومي بولكنا كم سدرابيت كم هاجر لومي كم بحدش كنسرح يدليو اما كم بحدش كنسرح نتغاب افت تقبلنا اي حق خنخبره
نتببك زيو زنقرنا قالوا دما أب لبنا خن عقرة أب لبنا عقيرنا نقالوا دما نابت كل زغل اجزي أبيهر كمل سنة ما قدوا دما خريئنا كله اجزي أبيهر زي كبرلو كفاءات نحن أنو قد قالوا دما كابدون كان لبنا خنرحق أمو أملاخنا دما كم بحدش كسرحنا مسرح يدلينا له سأرجع جزاكوا لمستقبل كايو تكدس كله كتري أدس بلك مو زعبير كحدسك خلّو دعاء كندي يصبق الله كندي ملك الله كندي يصبق الله عبوتات أديتات أحوات أحد لومي نقالوا عقيرنا نقالوا حجنا كان بحدش كنسر حق بقنا نابت كل زخيل تمالسنا نقالوا بلبنا عقيرنا كل خفاءات رحقنا نتي كم بحدش زسرح أملاخ نعوخ نفلت أمركم يسفح أملاخ مخنياتو بتقالوا انتاي ندخونا ايه تسمعوا اندا قال أملاخ زسمع يكونان تسمع طرح يكونان نبي إرمياس انتايلو أما رافع 15 قدر 16 نقال كام سرخب كسي بلعخو نلبي دما انتاي كونيلو حاقوسن دستان بحتان دما كونن لعبوتات أديتات أحوات أحات قال أملاخ زسمع طرح يكونن قال أملاخ زوحاتيو قال أملاخ وش غازق أمتيو أوشنا قال أملاخ ندحرا لي خمزناي نبي إساياس نلبيسي حقوسن دسان فسها قونا الليلو قال أملاخنا حقوسيو دسايو فسايو هوتي دماني أمو نعقو زعقور لبكلو أناكبو أما تساوي ملأختنا أبتن بيت إساياس معرف 3 قصر 21 نيمان ويس نصقام انت اغلسكم اذانكا ازيا اياتا مقدي بقى اتمالالس زبل قال اب دحريخا كسمعا ايان تاي انت جبركا نيمان ويس نصقام انت اغلسكم اذانكا دما إتا مقدي إزي آيامو بقى أتمالالس زبل قال بدحريخا كسمع إيان أمو بدحريخا ندحر سبت داهي كانت أخطبل قلت أمام تديكونكا ولم ناسمع ناس أميمنا خينه اللو نيمان نس أقام كان قلس كلنا نيمان نس أقام سنكل كل كنمل كلنا أقليسكم اللهم سنكل كل تبلوا لهم إتا مقد ختم مالا سلاز قبعكم جن إزياء زبل بدحرينا على أملاخ حشوك بلنا خلو تنقبر قبعنا كان سوء على قبعنا زابيهر إزي بزوز أمزي نعاي نعخاتكم إتسنكل كل نبلو إتنيمان نسأقام نبلو كابتو قنع مقدنا اللاقصو ألاقيسكم اللهم سنكل كل تبلو لهم اتاقنع مقدي نهوات غنكم نزد لهم ما تسلط لكم إزي آيامو بقى آتمالالسو زبل قال عبد حرينا كنسمع كلنا كنقرنا خلو نتقال سميعنا دما كابتي أقلسنا يوزل لنا نابت قنوع مقدي كنملس بزوز أمزي اكزي أبيهر أملاخنا نعين عخم حيلي هابنا أبوتات أديتات أحوات أحد كابتوم ناي زي سمع فردي ناين دا سمعها زي مقبار فردي خف مخنياتو متي انت زي نقرمسي
ሓጢአታይ ምኾኖም ንሩ ተባሂሉ እዩ ኩሉ ተነጊርና እዩ ተረፈ የለን ንጽበየ ነገር የለን ንጽበየ ፍርድና ጥራሕ እዩ ፍርድና ድማ ከም ግብርና ከም ቃሉ ከመይ ንነብር ኣሎና እዩ እሞ ነቱ ቃሉ እንታይ ገበርዎ ኣብ ልቦም ዓቆርዎ ወይ ድማ ነቱ ቃሉ ድማ ሓዝዎ ዝዓቁር ልቢ ሃበና ንቃሉ ዝሕዝ ንቃሉ ዝዓቁር ዓቁረ ድማ ከመድየና ቅድስት ድንግል ማርያም እንታይ ዝብለና ኩሉ ግዜ ተሓስቦን ተስተንትኖን ነበረት ብለናሞ ንቃል ኣምላክ ኩሉ ግዜ ብኡና ሓሰብና ንዑና ሰንተና ክንነብር ድማ እግዚአብሔር ንኩልና ኃይሊ ይሃበና ነዞም ደቀና ኣቦይ ቀሺ ተስፎም ሕፅር ኣቢሉ ከብሎሚ ስለ ኩሉ እግዚአብሔር ኣምላኽና ምስጋና ይብፅሓዮ ሰሚዕና ክንገብር ገርና ድማ ክንጸድቕ እግዚአብሔር ንኩልና ኃይሊ ይሃበና ቃለ ሕይወት ይስማዓልና In the name of the Father, and the Son, and the Holy Spirit, one God, Amen. Good evening, everyone. Thank you, Dad. I will just stress on two verses that Abay Kashi taught us this evening. And that's from Mark, chapter 9, verses 10. That's the verses that Abay Kashi picked because they remembered the word that he taught them. And then after resurrection, they memorized it. Oh, this is what he told us when he took us to the mountain. In fact, throughout this week, from Monday until today, we are still around the Deborah Tabor manifestation of the divinity of Christ. We call it Transfiguration, which is a big event, one of the 9 big holidays of our church around Christ, Nativity, Christmas, Resurrection, Incarnation or Annunciation that we call it. 9 of them, this is one of them. Because we learned the last 2 days, if we don't know him, we cannot follow him. That's why Christ was stressing more. Who do you think I am? Most of the time, the Son of Man, the Son of Man, the Son of Man. But is that the only one he is known for? No, he's the Son of God as well. But he came into this world in humility. In humility to defeat the devil, to kill death through his death, to give us life, to restore our free will, to give us the grace that we lost by disobeying him. Not only salvation, not only life, but he gave us back our dignity, the dignity that we lost because of sin. So listen, he told them one commandment. Sorry. Mark 9, chapter verse 9, verses 10. They kept the matter to themselves, discussing what rising from the dead meant. This is the only thing that they remembered. Why did he tell us after resurrection?
Why not now? Because that is the season of, after this is in fact, he continued telling them about the passion, because that's the price that he has to pay. But he wants them to remember it later in victory. So they were saying, if this is going to happen, but we heard Elijah must come first. So why are they concerned about Elijah? And they asked him, why do the teachers of the law, you see, they remember from the law, say Elijah must come first? So what was the job of Elijah? What did he do? He should come first. But they learned this one in the law. They know that Elijah ascended alive, so they thought he would come first before Christ. But Jesus replied, to be sure, Elijah does come first. Yes, that's true. But and restore all things. Why then is it's written that the Son of Man must suffer much and be rejected? But I tell you, Elijah has come. Remember, this is true. Elijah would come first. But now Elijah has come, and they have done to him everything they wished, just as it is written about him. So not only the sequence of Elijah will come first, but remember what will happen to them, the events as well. Yes, Elijah will come first, but did you remember that what will happen to him? So I would mention a couple of things. What is the similarity between Elijah? In this context, what Elijah means, what Jesus is mentioning Elijah is John the Baptist. He came in the spirit of Elijah. John the Baptist came in the spirit of, in the power of Elijah. So what was the similarity between them? In 1 Kings chapter 18, verses 21, this was what Elijah was preaching. Elijah went before the people and said, how long will you waver between two options? If the Lord is God, follow him. But if Baal is God, then follow him. ክሳዕ መዓስ ኢኹም ብኽልተ እግርኹም ትሕንክሱ ኣምላኽ ተኾይኑ ንኣምላኽ ተኸተልዎ በዓል ተኾይኑ በዓል ሕጂ ጣዖት እዩ እዚ ሎሚ ንብሎ ዘለና በዓል እግዚኣብሔር ንበዓል ጣዖት ተሰሪሖም ንዕኡ ነቢያት ሓሶት ዝነበሩሉ ብዙሓት ነቢያት ሓሶት ንህዝቢ እስራኤል መሪሖሞ ብዘበን ኣክዓብ ምስ ሰበይቱ ኤልዛቤል ሰይዳት ኢን እንግሊሽ ኣድወል ንህዝቢ እስራኤል ዘስሕትዎ ዝነበሩ እዮም ኤልያስ ከዓ ብትብዓት ክሳዕ መዓስ ኢኹም ብኽልተ እግርኹም ክትሕንክሱ ምክንያቱ እቶም ህዝቢ ሓንሳብ ናብዚ ሓንሳብ ናፍቲ እንዳበሉ ኣብ ህይወትና መርአይዎ ኢኹም እዚ ገለ ገፅ ርኢት ኣቢሎም ናፍቲ ናይ በዓል ኸዱ ከይብሉና ኤልያስ ክመፅእ ከሎ ድማ ምስ ኤልያስ ኮይኑ ንኣምላኽ ከምልኹ ደልዩ ክሳዕ መዓስ ብኽልተ እግርኹም ክትሕንክሱ ኢልዎም ብኽልተ እግርኻ ድሕንከስ ኮይኑ how long are you going to be sandwiched in these two options, flickering from this to this? Because Elijah was preaching, this is a true God, Baal, the idol, is a false God, do not worship him. So the king, Ahab, and his wife, Elizabeth, they want to kill him. In fact, they killed so many prophets at that time. So he was trying to demonstrate the true God is. That's similar to John the Baptist. John boldly, right? He didn't even concerned about his life. Elijah, yes, you can kill me. In fact, at one time he ran away, but God brought him back. What are you doing? I am running away because the evil king is killing all your prophets, all your peoples. No. There are 7,000 who didn't bow to this Baal or still worshiping the true God. So you are not alone. Sometimes we feel we are alone, standing on the truth. No, we are not. We shouldn't assume that.
So John the Baptist also similar. He was clearing for Jesus. Elijah was clearing the way to worship God, the true God, for the Israelites. John the Baptist was also preparing the people to accept Jesus Christ, the Messiah, the true salvation now. In Matthew chapter 3, verses 1 and 2, in those days, John the Baptist came preaching in the wilderness of Judea and saying, repent, for the kingdom of heaven has come near. Repent. In fact, he rebuked the king not to marry his brother's wife. That's why he got killed. So they have many similarities, but I just mentioned these two. They boldly, for the administrators, for the rulers, they oppose them. What they are doing is wrong. John the Baptist said, you do not deserve, you're not to marry your brother's wife. Herodiada, he wants to marry her, but he objected it. Similar to both of them, boldly who rebuked nowadays administration is Abu Antonius. Abu Antonius. When I remember John the Baptist, I remember Abu Antonius. John the Baptist, because he opposed the ruler, the administrator, not to marry his brother's wife, right? He got beheaded. Abu Antonius mentioning for the president of Eritrea, do not jail people without due process in the court. Through the Holy Spirit, led by the Holy Spirit, no one has said this. He clearly stated it. Yes, he is authorized to jail people if they are guilty criminals, but with the due process. I don't think he studied law, but he said it clearly. That one costed him his life. So back to what the verses that we are having tonight. They remember the word. Remembering the word of God is true. It will know the truth, and the truth will save you. The word of God is truth. The word of God is a spirit and life. If we keep it, it will save us. Not from this earthly persecution and suffering, but from the judgment day, when we stand in front of God. But on this world, it might cost us. But there is no ambiguity in truth. There is no relative truth. Truth is truth. Truth is Christ himself. If you remember him and keep it and dwell on it, not only remembering, not knowing, right, but live by it, you will be saved. Isaiah, that Abhikash mentioned, 30, verses 21. Whether you turn to the right or to the left, your ears will hear a voice behind you, saying, this is the way, walk in it. This is the way. Who is the way? John 14. I am the way, the truth, and the life. This is the way. Walk in it. Christ is the way. And that way leads us to life. That way leads us to the Father. So we should follow that way. And Psalm 32, verses 8, I will instruct you and teach you in the way you should go. I will counsel you and watch over you. I will counsel you and watch over you. This is who our God is. But we have to remember his words. We have to recognize his voice. The voice of the true shepherd that will lead us into eternal life and rest.
Glory to be to his name. May God bless all of us. May the intercession and the prayer of our Mother, Saint Mary, be with all of us. Thank you. Thank you. Amen. በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ ቅዱስ ስምከ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ሥጋ ነፍስ ድሕነ ሥጋ በጃ ኩሉ ዓለም መስዋዕት ድኅነትና መስዋዕት ድኅነትና ክርስቶስ ቃል አምላክ በጌ ፋሲካና በጌ ፋሲካ ወይታ ወይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛህ በሰማይ በምድር በሰማይ እምነትና ልምጽና ባልኻ ርዳና ባልኻ ርዳና መንፈስካ ብምላኽ ባርኽ ጉባኤና ባርኽ ጉባኤና ወዓብየ ሕይወት ጸጋ ዘእንጸጋ ጸጋ ዘእንጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ይብካ ዘውዳካ አልቦ ይሳንካ ንሕካ ዘለለካ ፈልጤ ከምዃንካ ጐይታዬ ተመስገን ብለካ ኢየሱስ ልዕለብለካ ይብካ ዘውዳካ አልቦ ዘይሳነካ ምሕርካ ዘይሕለለካ ፈልጤ ከምዃንካ ጐይታዬ ተመስገን ብለካ ኢየሱስ ልዕለብለካ ይብካ ዘውዳካ አልቦ ዘይሳነካ ምሕርካ ዘይሕለለካ ፈልጤ ከምዃንካ ጐይታዬ ተመስገን ብለካ ኢየሱስ ልዕለብለካ ገበረልና ገበረልና እግዚአብሔር ግብር ገበረልና ገበረልና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና
وانت حبيسنا نحنا وانت حبيسنا تحبيسنا نحنا وانت حبيسنا نحنا وانت حبيسنا تحبيسنا እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ነፍስና መድህና ባኻ ካብ ምቕማጢትሲ ኣብ ቅድሜኻ ተደፊአ ኣምላኺኻ እሞ እምልኽካ ንጉሲኻ እሞ መንግሥትካ ነፍስና በኣምላኽ ኣዳወልና ባኻ ካብ ምቕማጢትሲ ኣብ ቅድሜኻ ተደፊ ኣምላኺኻ እሞ እምልኽካ ንጉሲኻ እሞ መንግሥትካ ነፍሰና በኣምላኽ ኣዳወልና ባኻ ካብ ምቕማጢትሲ ኣብ ቅድሜኻ ተደፊ ኣምላኺኻ እሞ እምልኽካ ንጉሲኻ እሞ መንግሥትካ ቅዱስ እግዚአብሔር አምላኽና ስለ ሁሉ ተመስገን። ተሓጒስና እንዝምረሉ ጸቢብና እንልምነሉ ሓዚና እንጻናንዓሉ ሓሚምና እንፍወሰሉ ሓጢና ድማ ንሓጢኣትና መደምሰስ እንረኽበሉ ቤት ስለ ዝሃብካና ክብሪ ምስጋና ናኻ ይኹን። ኣምላኽና ኩሉ ድማ ከም ቃልካ ግበረልና ንሕና ድማ ከም ቃልካ ክንነብር ሓይሊ ሃበና ንቓልካ ዝዓቁር ልቢ ዓድለና ነቲ ንዓቁሮ ቃልካ ድማ ክንሓስቦ ከነስተንትኖ ክንምርሓሉ ኣምላኽና ንስኻ እውን ሕጂ ሓግዘና እፀሙ እዚ እግዚኣብሔር ኣምላኽና ብኩሉ ነገር ሓይሊ እንረኽበሉ ፆሙን ጸሎትን ሱባኤን ግበረልና ኩልና ድማ ሕቶ ዘይብሉ የለን እሞ ንሕቶና ድማ መልሲ እንረኽበሉ ግበረልና ሕቶና ድማ ኣምላኽና ሰማያዊ ዘለዓለማዊ ክኸውን ድማ ንስኻ ሓግዘና ቦታትና ሃዋርያት ከም ተቐበልካሎ ንዓና ድማ ተቐበለልና በረኸት ኣዴና ቅድስቲ ድንግል ማርያም ክፈለና ከምዚ ድሰኣኑ ማእዲ ህይወት ድማ ክፈተሎም እቶም ተኸፊትና ዘሎ ማእዲ ድማ ኣምላኽና ተጠቀምቲ ግበረና ግዜ ክንጥቀመሉ እምበርቲ ግዜ ከይጥቀመልና ኣምላኽና ንስኻ ርዳእና ሰላም ውዒልካና ኻ ንመስግነካ ሰላም ኣሕድረና ከምዚ ናብ እንዲ ቅዱስ ቦታኻ ካብ ርሑቕ ካብ ቀረባ ዝኣኸኸብካና ነናብ ቤትና ድማ መገድና መገዲ ሓ መገዲ ሰላም ገርካ ብሰላም እትወና እብዛ ሰዓት እዚኣ ኣብ ሕማም ዘለዉ ፈውስኻ ኣብ ሓዘን ዘለዉ ምፅንናዕኻ ተኣሲሮም ዘለዉ ምፍታሕኻ ፀይብዎም ዘሎ መስተሮኻ ጠምዮም ፀሚኦም ዘለዉ በረኸትካ ክረኽቡ ድማ ናባኻ ነማዓቆም ኣለና ኣብ ወፍሪ ዘለዉ ኩሎም ድሓን የትወልና ኣብ መገሻ ዘለዉ ድሓን ምለሰልና ኩሎም ደቅና ድማ ኣምላኽና ናብ ርሑቕ ናብ ቀራና ናብ ትምህርቲ ተዋፊሮም ዘለዉ ድማ ንኩሎም ንስኻ ምስኣቶም ይኩን ካባና ርሑቓት እዮም ካባኻ ግና ርሑቕ የለን ኣብ ገዛ ከለውን ንሕና ናትና ንእሽተ እያ ናትካ ግና ሙሉእ መርኣይ ሙሉእ ሓለዋ ሙሉእ መጓሰ ምስ ሓልየት እዩ እሞ ናባኻ ነማዓቅቦም ኣለና ናባኻ ነማዓቅቦም ኣለና ናባኻ ነማዓቅቦም ኣለና ካብዚ ናይ ሓደ ክልተ ንሰምዖ ኣብ ትምህርቲ ኸይትኹም ሕማቕ ውድቀት ንሪኦ ንሰምዖ ካብ ኩሉ ንኩሎም ሓልወልና ኣምላኽና ጽላልካ ውድቀሎም ዝቐርብኦምን ዝቐርብዎምን ኣምላኽና ንኣኻ ዝፈርሑ ግበረልና
بسمايات نبرابونا سنكاي كدس من سراتين صح فاركان تار سمايكم دمان دريكم علاج مقبنا لما عملنا نان بدلنا بدلنا حرقنا بدلنا عن سنة بدلنا فقفاتنا نمبر فتنا يتطولنا من قسم حيلين كبرين نزل على النار كائما أمين أوزت يا مريم كنا قدس جبريل ملا سلام تا سلام لك له حلنا خدن قلي خي بسقا خون دن قلي خي أدى إجابير سواد قويتا سراوي سلام لك له نسقيك أو أنس برختي خفركر سخون برخي وملت السقا إجابير مساخري أوفيس تدس بالكي هدي أبنا سريلنا نفتو الدغيس كرسس منتانا محرت لمن لنا أمين افتحوا يشركنا أملاك المدانيس كرسس كان يقانا سريات أدم ساسي أبا سول لبرك ساتي برهان أنتم أبي كانت ووير يكونات رون سيركو سند بسمكم كن فتانون تهاني يرسين سلوان سمات زيو مهارن كرسس مل عسد تخفته زيو مهارن كرسس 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 سقونا أبي كرسس بصلاتك القدس زحل في مهاركم بزمت صحيح لهم بأفن منفس قدوس كما سرحت تفتحكم من تجدتنا مريم محرنا كرسس مرتنا مريم كرسس من تكتنا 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 مريم كرسس بنتك زتنا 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 مريم كرسس سجى بيتنا يسوع كرسسن فقر እግዚአብሔር አቦን حبرت منفس قدسن أبلع لين أبلع لخلخمن أبلع لزبيتزن عصفن دربن كويني ورد كبرن مسجانان نعم لاخيكون እግዚአብሔር ይቀበል له ኣብ ሰማይ